ሎሚ ንዛረበሉ ኣወዳት ደይርድእዎ ናይ ደቂ ኣንስትዮ ኣተሓሳስባ እዩ። ብዙሕ ግዜ ኣእምሮና ተዛሪብና ንገልጾ ኣይኮነን። ኣነ ከምዚ እየ ዝሓስብ፣ ኣነ ከምዚ ዓይነት ሰብ እየ ኣይንብልን ኢና። ወይ ድማ እቲ ሓደ ነቲ ሓደ ክርድኦ ጻዕሪ ይገብርን እዩ። ብምልምማድ ነንሕድሕድና ክንረዳዳእ ኢና ኢልና ኢና ንሓስብ። እዚ ግን ትኽክል ኣይኮነን። ከምቲ ገዛእ ርእስና ክንፈልጥ ንፍትን፣ ንኻልኦት እውን ኣጸቢቕና ክንፈልጦም ክንጽዕር ኣለና። ተዘይኮነ እቲ ዝምድናና ፍቕሪ ዋላ እኮ ተሃለዎ፣ ግን ምርድዳእ ኣይህልዎን። ንነዊሕ ግዜ ብሓንሳብ ምጽናሕ የሸግረና። ምኽንያቱ ዘይምርድዳእ ብጣዕሚ እዩ ዘሸግረና። ደቂ ተባዕትዮ ናይ ደቂ ኣንስትዮ ኣተሓሳስባ ወይ ድማ ኣእምሮ ንምርዳእ ይኸብዶም። ነዚ እዩ ድማ መብዛሕትኡ ግዜ ደቂ ኣንስትዮ ስግንጢር እየን፣ ኣይርድኣኻን እየን ዝብሉና። ኣተሓሳስባና ቀሊል እዩ ማለት ኣይኮነን። ከቢድ ዝገብሮ ግን ከም ደቂ ተባዕትዮ ዘይምሕሳብና እዩ። ደቂ ተባዕትዮን ደቂ ኣንስትዮን ብተፈጥሮ ንፈላለ ኢና። ኣእምሮና ይፈላለ እዩ፣ ኣተዓባብያና ይፈላለ እዩ። ስለዚ ንምርድዳእ ኣዝዩ እዩ ዝኸብደና። ኣብዚ ናይ ሎሚ ቪድዮ ደቂ ተባዕትዮ ብዛዕባ ደቂ ኣንስትዮ ዝፈልጥዎ ክርድእዎ ዘለዎም ነገር ክንርኢ ኢና። ቀዳማይ ናይ ስምዒት ምልውዋጥ እዩ። ንሕና ደቂ ኣንስትዮ ኣብ ተመሳሳሊ ሰዓት ብዙሕ ዓይነት ስምዒታት ክስምዓና ይኽእል እዩ። ሕጉሳት ጸኒሕና ድሕሪ ቁሩብ ግዜ ድማ ናይ ሓዘን ወይ ናይ ትዝ ምባል ስምዒት ክመጸና ይኽእል እዩ። ወይ ድማ ብጣዕሚ ተባሳጭና ከለና ፍሽኽ ክንብል ንኽእል ኢና። ስምዒትና ኣብ ተመሳሳሊ ሰዓት ክለዋወጥ ይኽእል እዩ። ብዙሕ ግዜ ነወዳት ዘሸግሮም እዚ እዩ። ሕጂ ምሽ ደሓን ጸኒሕኪ፣ ሕጂ እኮ ክትስሕቂ ጸኒሕኪ፣ እንታይ ተረኺቡ ደኣ ሕጂ፣ ንምንታይ ኢኺ ከምዚ ትኾኒ እንዳበሉ ንባዕሎም ይጭነቑ እዮም። ሰብ ሓዳር ኮይኖም ኣብ ሓደ ገዛ ዳነበሩ ኣብ ሓደ ደቂቕ ዘይኣክል ስምዒታታ ክቀያየር ይኽእል እዩ። ምኽንያቱ ምሳኻ ብሓንሳብ ኮይና ነቲ ንሽዑ ዘለዋ ስምዒት እያ ተርእየካ። ንሳ ድማ ትማሊ ዝበልካያ ወይ ቅድሚ ሕጂ ዝተፈጥረ ነገር እንተ ሃንደበት ትዝ ኢልዋ ብሓንሳብ ስምዒታታ ክለዋወጥ ይኽእል እዩ። ደቂ ኣንስትዮ ብናይ ሆርሞን ለውጢ፣ ብናይ መነባብሮ ኩነታት፣ ብሓደሽቲ ዝፍጠሩ ነገራት ስምዒትና ይቀያየር እዩ። ደቂ ተባዕትዮ ብዙሕ ግዜ ዘይርድእዎ እዚ እዩ። ግና ናይ ስምዒት ምልውዋጥን ኣተሓሳስባ ደቂ ኣንስትዮን እንተተረዲእኩም ንኽትረዳድኡ እውን ቀሊል እዩ ዝኾነልኩም። ኣወዳት ንደቂ ኣንስትዮ ንኽትርድእዎን ክትገብርዎ ዘለኩም ነገር ኣቓልቦ ምሃብ እዩ። ብዙሕ ግዜ ድማ ኣባኻትኩም ዝረአ ድኽመት እዚ እዩ። ኣቓልቦ ኣይትህቡን። ነፍቀርትኹም፣ ነንስትኹም ልክዕ ከምቶም ኣወዳት የዕሩኽትኹም ጌርኩም ክትሓስቡ ትኽእሉ ኢኹም። ጸገም የለን፣ ዝኾነ ነገር ተደልያ ክትነግረኒ እያ፣ ወይ ድማ ደስ ተኢልዋ ባዕላ ክትነግረኒ እያ። ስለዚ ወላ ሓደ ተዘይበለት ወላ ሓደ ነገር ኣይተሰምዓን ማለት እዩ ኢልካ ክትሓስብ ትኽእል ኢኻ። ግን ዋላ ኣይትንገርካ ኣብ ሓደ ግዜ ስምዒታታ ክቀያየር ይኽእል እዩ። ንስኻ ኣቓልቦ ተጌርካ ግን ብቐሊሉ ክትፈልጦ ትኽእል ኢኻ። ምኽንያቱ ኣወዳት ናይ ምኽንያት ናይ ውጽኢት ሰባት ስለ ዝኾኑ ልክዕ ዝኾነ ነገር ምስ ዝሰምዑ እዮም ዝዛረቡ ወይ ድማ ይገብርዎ እዮም። ብድሕሪኡ ንሕና ስምዒቶም ብቐሊሉ ክንፈልጦ ንኽእል። ንሕና ደቂ ኣንስትዮ ግን ብተፈጥሮ ብጣዕሚ ስምዒታውያን ስለ ዝኾንና ብኣእምሮ ሓሲብና ወሲንና ካብ ንገብሮም ነገራት ብስምዒት ንገብሮም ነገራት ይበዝሑ። በዚ ምኽንያት እዚ እዩ ድማ ኣብ ግዜ ሕርቃን ይኹን ኣብ ግዜ ሓጎስ ንዛረቦ ቀጥታ ንድሌትና ዘይገልጾ። በቃ ድሕሪ ሕጂ ክርእየካ ኣይደልን እየ እንተኢላትካ እኹል ፍቕሪ ኣይትበንን ኣለኻ፣ ከምቲ ዝድለ ኣይትፈትወንን ኣለኻ፣ ከም ተፍቅረኒ ኮይኑ ኣይስምዓንን እዩ ትብለካ ዘላ። ንስኻ ድማ ክርእየካ ኣይደልን እየ ስለ ዝበለትካ ነቲ ቃል ከም ዘለዎ ተቐቢልካ ሽዑ ንሽዑ ካብ ገጻ ትርሕቕ። ከምዚ ኢላ ክትዛረብ ከላ ስምዒታ እያ ተዛሪባ እምበር እቲ ቀንዲ ትደልዮ ነገር ግን ኣይኮነን። ስለዚ ካብቲ ትዛረቦ ንላዕሊ እቲ ዘላቶ ስምዒት ኢኻ ክትርዳእ ዘለካ። ኣብ ከምዚ ዓይነት ስምዒት ስለ ዘላ እያ ከምዚ ኢላ እምበር ገዲፍካያ ክትከይድ ደልያ ኣይኮነትን። ካልኣይ ናይ ምርድዳእ መንገድታትና እዩ። ደቂ ኣንስትዮን ደቂ ተባዕትዮን ዝፈላለይሉ ቀንዲ መንገዲ እዩ። ደቂ ተባዕትዮ ንኽረዳድኡ ምስ ዝደልዩ ቡን ሻሂ ይብሉና፣ ይዕድሙና፣ የዕልሉና። ካብዚ ሓሊፉ ግን ብጣዕሚ ክሎዝ ምዃን ኣይደልዩን እዮም። ምኽንያቱ ንዓና ብምርኣይ ገዛእ ርእሶም ምግላጽ ስለ ዝደልዩ። ንሕና ደቂ ኣንስትዮ ድማ ኣብ ዓሚቕ ዕላል ኢና ናይ ስምዒት ምትእስሳር ወይ ምቅርራብ ነማዕብሎ። ነዚ እዩ ድማ ንሕና ብጣዕሚ ካብ ኣወዳት ንላዕሊ ነዕልል። እቲ ድስምዓና ኩሉ ምግላጽ ኢና ንደሊ። ከምዚ ኮይነ፣ ከምዚ ነይረ፣ ከምዚ ኣጋጢምኒ ዳበልና ነዕልል። ኣወዳት ዝሓለፈ ዘጋጠሞም ኮፍ ኢሎም ከየዕልሉና ይኽእሉ እዮም። ውሑዳት ኣወዳት እዮም ብጣዕሚ ኢሞሽናል ዝኾኑ፣ ኩሉ ታሪኾም ዘዕልሉና። ኣብ መብዛሕትኦም ኣወዳት ግን በቃ ተረዳዲኦምና ኣለዉ። መንነቶም ግልጺ እዩ ንዓና። በቃ ከምኡ ኢሎም ይነብሩ። ንሕና ደቂ ኣንስትዮ ድማ ምርድዳእን ምቁራንን ንደልዮ ብዘረባ እዩ። ብምዕላል፣ ስምዒትና ብምግላጽ፣ ሓሳባት ዝገበሩልና ነገር ብምዕላል፣ ዘጋጠመ ሕሉፍ ብምዕላል፣ ነዚኣቶም ነገራት ብጣዕሚ ንነዊሕ ግዜ ብምዕላል ምስኣቶም ንተኣሳሰር። ስለዚ ኣወዳት ምስማዕ ልምዲ ተጌርኩም ጽቡቕ እዩ። ንስኻ ተሃዊኽካ ወይ ቢዚ ኮይንካ ክትከውን ትኽእል ኢኻ፣ ወይ ድማ ንዓኣ ንምስማዕ ድሉው ኣይኮንካን ክትከውን ትኽእል፣ ወይ ድማ ንሳ ትዛረቦ ኩሉ ብዙሕ ዘየድሊ ኮይኑ ክስምዓካ ይኽእል። ንሳ ግን ዋላ ንኣሽቱ ነገራት ምስ ትነግረካ ኣቓልቦ ሂብካ ተዘይሰማዕካያ ግዲ ከም ዘይብልካ ከም ዘይትፈትዋ ኮይኑ ክስምዓ ይኽእል እዩ። ስለዚ ኣዋልድ ከዕልላኹም ከለዋ ኮፍ ኢልኩም ምስማዕ ኣለኩም። ተዘይተዛረብናሉ ድማ ብዙሕ ነገራትና ብገጽናን ብኣካላትናን ንገልጾ ይበዝሕ። ብኣኻ ተሓሪቓ ወይ ብዝኾነ ጉዳይ ተተባሳጭያ ብዘረባኣ ከምዚ ኮይነ ከይትብለካ ትኽእል እያ። ገጻ ርኢኻ ክትርድኣ ግን ትኽእል ኢኻ። ብዙሕ ግዜ ብገጽናን ብኣካላትናን ስምዒታትና ንገልጽ ኢና። ፍቕሪ ፍቕሪ ምስ ዝስምዓና ገጽና ይለዋወጥ እዩ። ናፍቖት ክመጸና ከሎ ወይ ድማ ዘይትግደስ ኮይንካ ተተሰሚዕካያ ኣብ ገጻ ወይ ኣካላታ ብጣዕሚ ኣጸቢቕካ ክትፈልጦ ትኽእል ኢኻ። ክትሕዛ ወይ ክትሓቑፋ ምስ ትደሊ ኣብ ገጻን ኣካላታን ተርእየካ እያ። ብዙሕ ግዜ ግን ኣወዳት ተገዲስኩም ስለ ዘይትርእዩና ኣይትርድእዎን ኢኹም። እሞ ክትነግርኒ ነይርኪ፣ ኣነ ርእየ ኣይርድአንን እዩ፣ ብቓልኪ ዘይትዛረቢ ኢኹም ትብሉ። ንሕና ከማኹም ኣይኮናን። ሓደ ሓደ ግዜ ተዛሪብና ክንገልጾ ዘይንኽእል ነገራት ኣሎ። ንዕኡ ድማ ኣብ ገጽና፣ ኣካላትና ኣስተውዕሉ። ሳልሳይ፣ ኣወዳት ዘይርድእዎ ናይ ደቂ ኣንስትዮ ሓሳብ ወይ ድማ ድሌት ብናይ ኣካላተን ኩነታት፣ ብመልክዐንን ብቕርጸንን ኩነታት ርእሰ ምትእምማነን ከም ዝውሰን እዩ። ብዙሕ ግዜ ኣወዳት ተኸዲኖም ምስ ዝወጹ ብዙሕ ኣይጭነቑን እዮም። ዝደለይዎ ማንም ሰብ ክረኽቡ ይኽእሉ እዮም። ደቂ ኣንስትዮ ግን በንጻሩ ኣብ ኣከዳድና የጨንቐና። መልክዕና 10 ግዜ ንርኢ። ኣካላትና ብቕዕቲ ድየ፣ ጽብቕቲ ድየ፣ ካባይ ዝበለጸት ጓል ይርኢ ዶ ይኸውን፣ ካባይ ትጽብቕ ጓል ኣብ ከባቢየይ ትህሉ ዶ፣ ልቡ ትወስድ ዶ ትኸውን ዝብል ሓሳብ ኣብ የእምሮና ኩሉ ግዜ እዩ ዝመላለሰና። ስለዚ ኣወዳት ክትርስዕዎ ዘይብልኩም ነገር፣ ከነፍቅረኩም ተደሊኹም ኣንስትኹም ምድናቕ፣ ምውዳስ ዓቢ ሓላፍነትኩም እዩ። ብፍላይ ካብ ኣፍቀርተን በዓል ቤተን ኣድናቖት፣ ውዳሰ ዝሰምዓ ደቂ ኣንስትዮ ርእሰ ምትእምማነን ላዕሊ እዩ። ኣወዳት ክትርስዕዎ ዘይብልኩም እዚ እዩ። ንዓኻ ብርትዕቲ፣ ደጋፊት፣ ጥዕይቲ ኣፍቃሪት፣ ጥዕይቲ በዓልቲ ቤት ክትኮነልካ ንሳ ብኣእምሮ ምልእቲ ምስ ትኸውን እዩ። ርእሰ ምትእምማና ምስ ዝውስኽ እዩ። ስለዚ ናትካ ሓላፍነት ጽቡቕ ቃላት ምሃብ፣ ምድናቕ፣ ምብርታዕ፣ ጽብቕቲ ከም ዝኾነት ምንጋር፣ ምልእቲ ከም ዝኾነትን ትገብሮ ኩሉ ነገር ድማ ጽብቕቲ ከም ዝኾነት ተነጊርካያ እንዳበርትዐት እያ ትኸይድ። ራብዓይ፣ ክተቀባጥሩልና፣ ክትሓልዩልና ኢና ንደሊ። እዚ ድማ ምስ ቀበጥበጥ ምባል ከይተተሓሕዝዎ። ደቂ ኣንስትዮ ብተፈጥሮ ብጾታዊ ጉዳይ ጓል ኣንስተይቲ ብምዃና ጥራይ ብኣካላዊ ጉዳይ ቻሌንጅ ይገጥማ እዩ። ካብቲ ናትኩም ብዝተፈለየ ካልእ ከቢድ ቻሌንጅ ነሕልፍ ኢና። ኣብ ቤት ትምህርቲ ደቂ ኣንስትዮ ብጣዕሚ እየን ዝሽገራ። ንሕና ኢና ኩሉ ግዜ ንልከፍ፣ ክብረትና ዝትንከፍ ንሕና ኣዋልድ ኢና። ኣወዳት ምናልባት ሓንቲ ደፋር ጓል ተጋጢማቶም ከማን ክትለኽፎም ኣይትደፍርን እያ። ደቂ ኣንስትዮ ግን ብኣወዳት ይዕገታ፣ ናይ ጉልበት መጥቃዕቲ የጋጥመን፣ ኣካላዊ፣ ኣእምራዊ ብጣዕሚ ብዙሕ ቻሌንጅ እየን ዘሕልፋ። እዚ ድማ ኣስተውዒልኩም ክትርድእዎ ኣለኩም። ኣነ ኣብ ቦትኣ ተዝኸውን፣ ሓፍተይ ኣብ ቦትኣ ተትኸውን ከ፣ ኣደይ ተትኸውን ከ ኢልኩም ሕሰቡ። ነቲ ንሓልፎ ቻሌንጅ ኣብ ኣወዳት ዘለና ኣረኣእያ የባላሽዎ እዩ። ካብ ደቂ ተባዕትዮ ከም ንፈርሕ፣ ከም ንሃድም፣ ከም ንጠራጠር ገብረና እዩ። ኣወዳት ኣብ ዝኸድኩሞ ቦታ ዘጋጥማኹም ኣዋልድ ከም ሓፍትኹም ጌርኩም ሕሰቡለን። ምኽንያቱ ካብ ተፈጥሮ ጀሚሩ ንቻሌንጅ ወይ ንፈተና ተኣፈፍቲ ኢና። ብዙሕ ነገር ኢና ንሕልፍ። ከማኹም ልክዕ ኮይንና በርቲዕና ኣይነሕልፎን ኢና። ብስምዒትን ብኣእምሮን ካባኹም ትሕት ስለ ንብል ነቲ ቻሌንጅ ንምሕላፍ ንሽገር ኢና። ንደቂ ኣንስትዮ ኩሉ ግዜ ትሓስቡለን፣ ትሓልዩለን እንተኾይንኩም፣ ነተን ደቂ ኣንስትዮ ምሉኣት ኢኹም ትገብርወን። ንዓኻ ጥራይ ዘይኮነት ንማንም ሰብ ብርትዕቲ ጓል፣ ብርትዕቲ ሓፍቲ፣ ብርትዕቲ በዓልቲ ቤት ንምዃን ክትክእል እያ። ወዲ ክሓልየላ፣ ክከላኸለላ ከሎ እዩ ምልእቲ ትኸውን። ካብ ኣወዳት ምፍታው፣ ምሕጋዝ፣ ኣጆኺ ምባል ኢና ንደሊ። ነዚ ድማ ምስ ንረክብ ብጣዕሚ ብርቱዓት ክንከውን ንኽእል ኢና። ብትምህርቲ፣ ብስራሕ፣ ኣብ ዝምድና፣ ኣብ ሓዳር ብርትዕቲ፣ ብገዛእ ርእሳ ትተኣማመን ጓል ትውልዲ ክትህብ ትኽእል እያ። ኣብ ዝኸድኩም ከይድኩም ንዘጋጥማኹም ደቂ ኣንስትዮ ትሓዝኑን ትሓልዩን ትሕግዝወን እንተኾይንኩም፣ ደቂ ኣንስትዮ ብጣዕሚ ብርቱዓት እየን ዝኾና። ንዓኹም እውን ትኾርዑለን ደገፍቲ፣ ንትውልዲ ድማ ብርቱዓት ኣዴታት፣ ጥዑያት ዜጋታት ዘፍርያ ኣዴታት እየን ዝኾና። ኣወዳት ሓደራ ዝብለኩም እዚ እዩ። ሓሳብ፣ ሕቶ፣ ርእይቶ ተለኩም ኣብ ታሕቲ ጸሓፉለይ ኢኹም። ክሳብ መወዳእታ ድማ ምሳይ ስለ ዝጸናሕኩም ብልቢ የመስግነኩም።